ሰላም ተኸታተልቲ ናይዚ መደብ ከመይ ቀኒኹም እንኳን ኣብ መደብና ብድሓን መጻኹም ናበልኩ ሎም ድማ ከምቲ ልሙድ መንፈሳዊ ሕቶን መልስን ሒዘልኩም መፅእ ኣለኹ ከም ዝፍለጥ ኣብ ዝሓለፈ ሰሞን 7 መንፈሳዊ ሕቶታት ተሕታቲትና ነርና ሕዚ ድማ 7 ሒዘልኩም መፅእ ኣለኹ ያው በጠቕላላ 14 ናይ ነፍሲ ምግቢ ክንመገብ ኢና ማለት እዩ ስለዚህ ቅድምቱ ናይ ሎማዓንቲ መዋልና ናይ ዝሓለፈ ሰሞን መልሲ ክነቐምጥ ኢና ማለት እዩ ራት ቤተሰበይ ካብ መፈለምታ እስካብ መወዳእታ ምሳይ ክትጸንሑ ብትሕትና ይላበወኩም ማለት እዩ ክንደይ ረኺብኩም ድማ ሕዚና መለስናዮ ከም ስለንኸይድ ኣብ ኮሜንት ክትጽሕፉለይ ብዘጋጣሚ ይላበወኩም ብጣዕሚ ጽቡቓት ዝኾና ሕቶታት እየን ነይረን ኣብ ናይ ኣቦና አብርሃም ዘተኮራየን ሕዚ ድማ ካብ ምቕጻል ካልኣይ ክፋለን ኣብ ሻውዓይ ክፋል ክንቅጽለሉ ኢና ማለት እዩ ናይ ኣቦና አብርሃም ተዘሪብካ ዝውዳእ ኣይኮነን ግን ከዓ ካብ ባሕሪ ብጭርፋ ከም ዝበሃል ንእሽተን በትድኹም አንደበትና ሕቶታት ናውፃና ክንፈልጦም ክንዝግባና ክንፈልጦም ኢና ማለት እዩ ራት ቤተሰበይ እሽምባር ክስታ ቪድዮ ንዘይምንባሕ ናፍቱ ናይ ዝሓለፈ ሕቶን መልስን ከብለኩም ሓቢርና ንራእዮ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እሺ ራት ቤተሰበይ ናፍቱ ሕቶና ክንብል ከለና ቁጽሪ 1 ስሙ ቅድሚ ምቕያሩ ስም አብርሃም መን ነበረ? ሀ አብራም ለ አቡ መሌክ ሐ አሮን ስሙ ቅድሚ ምቕያሩ ስም አብርሃም መን ነበረ? ሀ አብራም ለ አቡ መሌክ ሐ አሮን ሀ አብራም ኢልኩም ዝመለስኩም ሙሉእ መልሲ ራት ቤተሰበይ ባብዛሕኩም ረኺብኩም ጋይኹም ጸጋ በረከቱ እግዚአብሔር አምላክ ይብዝሕልኩም ካልኣይ ሕቶና ሰበይቲ አብርሃም መን ነበረት? ሀ ሳራ ለ ራሄል ሐ ርብቃ ሰበይቲ አብርሃም መን ነበረት? ሀ ሳራ ለ ራሄል ሐ ርብቃ ሀ ሳራ ኢልኩም ዝመለስኩም ሙሉእ መልሲ ማለት እዩ ሳልሳይ ሕቶና በፂሕና ኣለና ኣምላኽ ንአብርሃም ካብ ኣየናይ ቦታ ክወፅእ እዩ ነጊርዎ? ሀ ከራን ለ ኡር ሐ ግብፂ ኣምላኽ ንአብርሃም ካብ ኣየናይ ቦታ ክወፅእ እዩ ነጊርዎ? ሀ ከራን ለ ኡር ሐ ግብፂ መልሳ ለ ኡር ኢልኩም ዝመለስኩም ምሉእ መልሲ ማለት እዩ ራብዓይ በፂሕና ኣለና ዘሪ አብርሃም ከም ምንታይ ክበዝሕ እዩ ተነጊርዎ? ሀ ከም ከዋክብቲ ለ ከም ሳዕሪ ሐ ከም ኣእዋም ዘሪ አብርሃም ከም ምንታይ ክበዝሕ እዩ ተነጊርዎ? ሀ ከም ከዋክብቲ ለ ከም ሳዕሪ ሐ ከም ኣእዋም መልሱ ሀ ከም ከዋክብቲ ዝበልኩም ምሉእ መልሲ ማለት እዩ ከይድኩም ከተንብቡ ትኽእሉ ክቡራት ቤተሰበይ ዘፍጥረት ምዕራፍ 15 ፍቕዲ 5 ትረኽብዎ ኢኹም ብሰፊሑ ኣብኺርኩም ከተንብቡ ትኽእሉ ኢኹም ማለት እዩ ሓምሻይ በፂሕና ኣለና ኣምላኽ ንአብርሃም እንታይ ክገብሮ እዩ ቃል ኣትዩሉ? ሀ ሓያል ተዋጋይ
لا عابي هزبي ح نقص قبسي أملاك نابرهام انتايك قبرؤيو قال آتيلو ها حيال تواقعي لا عابي هزبي ح نقص قبسي لا عابي هزبي إلكم زملسكم مولو ملسي يخونلو قرات بيسوي أبزحتيكم حيال تواقعي إخم إلكم ومالتيو تاكو يبزحلكم كاب خات مهار من ما يخوني دسي بلا تمتساتف اللخم مالتيو تاكو بركة يبزحلكم زاوير أملاك شرشاي بتحنا لنا أبراهام نفلما وان قال أملاك سميعو واتسق كالو من يمسؤ زنبرة ويكعمان يمسؤ من مسؤ نيرو مالتيو ها إساق لا إسماعيل ها لوط أبراهام نفلما وان قال أملاك سميعو واتسق كالو من يمسؤ نيرو ها إسحاق لا إسماعيل ح لوط ح لوط إلكم زملسكم مولو ملسي أبزا فترة معرف 12 فقد 4 ترخوه خرات بيت سوي من الوقت زي برهت لكم تخوينا أبو خيركم بسفحوا كتنبو وتخوليكم مالتيو شوعين ناي مودات نزحنا لنا أبراهام أو كندي إسحاق تاي انتاي انسسايو مسواتي أغريبو أبراهام أو كندي إسحاق انتاي انسسايو مسواتي أغريبو ها بعراي لا تيل ح بقي أبراهام أو كندي إسحاق انتاي انسسايو مسواتي أغريبو ها بعراي لا تيل ح بقي ح بقي إلكم زملسكم ملو ملسي مالتيو كبرات بيت سبي أبزي زستساتفكم اغزيابير أملاك تسقاب لعلي تسقاي عدلكم بدعم دس زبل بزحات سباتيكم تساتفكم اللو مالتيو حزد ما كاو بمقصان نت فيديو نزي موح إلى أي شوعات حتتات حتيتكم نيرنبر بزح حتى صحيفيا لأخو مالتيو بدفتر كبرات بيت سبي حزد ما كاو بمقصال ناي أبونا أبراهام بزحات حتتات كنت حتاتت هنا جن نويحو الفيديو دمان اشتن زي محاز مسلي كاو سلالقاتم نشتن نقرنا كنريو كنفتنينا ماتيو قرات بيت سوي أنا دما خمزي اتحتتات كرئ كاللخو كصحف كاللخو نبع عليه ونصبو غيرو نكت حازلي كحزو وشت أي مالتيو يقبرني أحواتي دما زاوير مسكن تساتفو وحداتي خونكم بزح سباتهم تساتف لكم ياو ناي نفسي مقوي كام زخنا برقص تفلت ويخم إليه تسفاي قبر أجيكم دما قصلولو أي تسهلاتيو أي خوني أو زقدس قال أي خوني أو زهياو قال زي كزينا محلاف أو زي يربح أو زي ننبرلو في المتاتون لساعتات لأكل عين تناخس قبل قل رأس ناخس قبل حملنا نادام صين رئينا خبرات بيت سبي لب نبل اتنعنا أب مدري هنا بسماي تغمنا زهيا وقال زئيو أو زي أبناتي بيج وي أبناتي حتى الملسن طرح زي كنا أو زخوني يخون محورا وميديا هنكر كلنا جيزينا كنهو زقبانا لا تقدس قاليو إذننا كنهو القبانا لا تقدس قاليو عيننا ون كنريال زقبانا نص مالتي لمنتاي نايس جاي ناي نفسي هوتيو خاو بمثال لدما وشتنا سلام لبنا السوق قالون طرحيو ماسزي كله خدو زي خل حق ايو قالو مسن نسمع منفسنا يهدئ
كل ነገር ውሽጥና ለጨነቀና ነገር ከነስተብዕል ይገብረና ማለት እዩ ስለ ሁሉ ነገር እግዚአብሔር ይመስገን ስለዚህ ክብራት ቤተሰቤ ናይ ዝሓለፈ መልሲ እዚ ይመስል አውዚ ዘይበረህልኩም ተዳኸልዩ ኣብ ኮሜንት ጽሓፍዎ ሓቢርና ክንሪኦ ክንፍትኒና ማለት እዩ بمقصال لابناي لمعنت كبلكم እሺ ክብራት ቤተሰቤ ናይ ልሙዓንቲ ሕቶታት ድማ ቁጽሪ 1 ንቀጽል ኣለና ሰናይ ተሳትፎ ይስሐቅ ወለድ ከሎ አብርሃም ወዲ ክንደይ ዓመት ነይሩ ሀ 100 ለ 75 ሐ 80 መ መልስ የለን ይስሐቅ ወለድ ከሎ አብርሃም ወዲ ክንደይ ዓመት ነይሩ ሀ 100 ለ 75 ሐ 80 መ መልስ የለን خላይ ሕተና አምላክ ከየጥፋአ አብርሃም ዝለመነላ ከተማ ማን ትበሃል ሀ ነነዌ ለ ኢያሪኮ ሐ ሶዶም ሳልሳይ ሕቶና ይስሐቅ ሰበይቱ ዘምጻሉ አገልጋሊ አብርሃም ማን ይበሃል ሀ ህልቂና ለ ኢሊ ሐ አልዓዛር ይስሐቅ ሰበይቱ ዘምጻሉ አገልጋሊ አብርሃም ማን ይበሃል ሀ ህልቃና ለ ኤሊ ሐ አልዓዛር رابعي حتو አምላክ ብዘሪ አብርሃም ኩሎም አህዛብ እንታይ ከም ዝኾኑ እዩ ተዛሪቡ ሀ ክጠፍኡ ለ ክባረኹ ሐ ክፍተኑ አምላክ ብዘሪ አብርሃም ኩሎም አህዛብ እንታይ ከም ዝኾኑ እዩ ተዛሪቡ ሀ ክጠፍኡ ለ ክባረኹ ሐ ክፍተኑ ሓምሻይ ሕቶ ቀዳማይ ወዲ አብርሃም ማን ይበሃል ሀ ይስሐቅ ለ እስማኤል ሐ ያዕቆብ ቀዳማይ ወዲ አብርሃም ማን ይበሃል ሀ ይስሐቅ ለ እስማኤል ሐ ያዕቆብ ሻድሻይ አዶ ይስሐቅ ማን ትበሃል ሀ አጋር ለ ኮጢራ ሐ ሳራ አዶ ይስሐቅ ማን ትበሃል ሀ አጋር ለ ኬጡራ ሐ ሳራ ሸውዓይን ናይ መወዳእታን ሕተና ሶዶም ቅድሚ ምጥፋኣ ክንደይ አጋይሽ ወይ ከዓ መላእክቲ ናብ አብርሃም መጽዮም ሀ 3 ለ 1 ሐ 2 ሶዶም ቅድሚ ምጥፋኣ ክንደይ አጋይሽ ወይ ከዓ መላእክቲ ናብ አብርሃም መጽዮም ሀ 3 ለ 1 ሐ 2
እሺ ክቡራትን ክቡራንን ተኸታተልቲ ናይ ሎማዓንቲ መደብና እዚኣ ትመስል ነይራ። ናይ ሎማዓንቲ ሕቶታት እውን ብደንብ ጌርኩም ከም ትምልስዎ በዓልቲ ሙሉእ እምነት እየ። ሃና ጥሪኢትኩም ኣይፈለኒ ክቡራትን ክቡራንን ቤተሰበይ ትገብሩለይ ሞራላዊ ሓገዝ ካብ ልቢ እየ ዘመስግን። ክብሮት ይሃበለይ። ኣነ ዝኸፍለኩም ነገር የለይ። እግዚአብሔር አምላክ ውእለታኹም ይኽፈለኩም እየ ዝብለኩም ማለት እዩ። ስለዚ ንበረከት ኩላትኩም ተሳተፉ። ካሊእ ግዜ ብካሊእ ኣርእስቲ ብካሊእ ፕሮግራም ከም ፈቃድ እግዚአብሔር እስካብ ንራኸብ ክስካብ ሽዑ ሰሰናዩ ንኩሉ ወዲ ሰብ ይኹን።